ኃይለ ተአምርች ዝንቱ ሰበናጨር ውዳሴት መፍጽመ ዚአነ በማይተመ ቅድስ ሥላሴ አርሳ ቃርብ ትንችድ ወንቀት ገትከይሴ ተፈስሒ ማርያም ወለተ ዳዊት ወወልዱ ጽጌ መዓዛ ዘዐርገ ለአብርሃም እምስርወ ያሴፈስሐን ጥቀ ዜና ተአምርች ለላዱ አይሁድ ሰበመንከራተ ጭቅይ እያዋንዮሙ ሲኦል ወረዱ ናኩተች ማርያም ወንሴባሃች ወትረ ሰርከ ወነግሃ ኩሎ አሚረ ምርች ዝንቱ ሰበንሬው ወረ ለልበ ጠቢባን መላእክት ዘያረሶም ምክረ ወለሕፃናት ይገስጽ ስውረ አኩተች ማርያም ወሀቢተ ጸጋ በከንቱ እስማ ላልክን ሊተ መሬተ ምድር አንሶ ተነዳይ ሰው አልበሉችን ጊዜ ድቀቱ ወለልበች እስመ ከማሁ ስምረቱ ወለዘኔ ፈቀርቺ ታሰን ይለቱ ማርያም እለ ይጸብኡኒ በተሃይሎ ወግፍኢ ካዕበ እለ ይገፍኡኒ ተአምረች ታሪ ወለወልደች በቀሎ ይብላ ዳኮን እግዚአብሔር ይሃሉ ሰበላዕሌሁ ፍጥነ ያርአየ ኃይሎ ንኤ ማርያም ምስለ ወልድቼ መዋኢ ከመ ታውድቂ ፍጡነ ርእሰ ጸር ወጸላኢ ታይታንቲ ማእከለ ግፉ ወገፋኢ ብፁዕ ብእሲ ድቀተ ጾሩ ዘይርአይ ወብፁዕ ካይበ ብታች ሰማይ ሳይልች ወዘታምርች ጊዜ ማርያም ድንግል ተመረት እስከ ማዜኑ ይሆሉ ማእከለ ብካይ ወእንባዜ ኦ ናዛዚ እንተ ወለች ናዛዚ ኦንግስ በቋየት ብቁን ይእዜ ሙሴ ነቢይ አመ ዘቢሁ ቆስሉ ተአምረ ገብረ ለአርዌ ምድር በምስሉ እምዝንያቤ ኃይለ ተአምርች ንግሥተ ኩሉ ወሀበተ ለዋሕድች መስቀሉ ሰራዊተ ደዌ ወሞት ቀሪበ ኢይክሉ ፈሪሆተች ማርያም ቀዳምየ ኩሉ ታውቆ ወአፍቁረትች ካይበ መሰረት ጥበብ ጠይቆ ረች እሴብ በቃለ መዝሙር ወመሰንቆ ውስተ ተአምርች ዝትየ ለዘአብአናፍቆ አፍተወም ዊተ ወሲኦል አጻቆ ምንተ ረከብ ካህናተ ሊባ ወሃላ መንክራተ አምላክ ዘሬው ምስኪኖን እስከ ገልገላ ካህናተ ቤትችሰ ማርያም ርግበ ገሊላ እንዘ የታመኑ ለተአምርች ኃይላ ያፈልስ ደብረ ወይምእልሁ ሰግላ ይትክዝ ዓብድ
ሶበልበ ጥበብ ውህዶ በየአእምሮቱ አብዝሃ ህማመ ዘይፈደፍዶ ብፁዕ እሰ ለፍቅረች ዘይጸመዶ በቅድመ ስልች ዝትየ ለለጊዜ ያነስ ተስፋው ይረክብ ወይፈጽም መፍቅዶ እቀብኒ በተአምርች ወአድህንኒ እምማቴ ከመ አድኃነ ወልድኪ ለናስ ወልደ አማቴ ታንቲ ማርያም ጴንጤቆስጠ እምኃይለ ድካም ያጸንዕ መዋት ህብስተ ስብሐትኪ ወፍቅርኪ ስትየ ሰሲኒ ማርያም ለሰማልኪ አዳም ስታይምሮ ሰናየ ወወይን እመኒ ፈድፈደ ኃጢአቴን ተዘከር እግዝእትየ በርኅራኄኪ እጹብ ከማሰች የማየ ለጽሙከል ኦ ፍጡነ ረድኤት ለጽኑዕ ወለድክሙ ወለነፍሰ ኩሉ ቃወም ጊዮርጊስ የዋህ ለመስፈርት ወአከመ እግዝእትከ ቡሩክ ማርያም እስመሩ ረሃለ በአንተም በቀል ወቂም ኦ ፍጡነ ረድኤት በብዙሕ ጾታ ከመ እግዝእትከ ርግበ ኤፍራታ በላይሉ ወበምድር በታሕታ አምኅለከ ጊዮርጊስ በስመ እምከት ወብስታ መጐሰስም ታበኒ ከመ ስምከ መንታ ፍጡነ ረድኤት ምሩፀተ ነፋስ ዋውሎ ለዘይፄዋከ ጊዮርጊስ ቀረብ ለምህረት ወለተሳይሎ ተወከብ ወትረ ጸላትነ ወቃለ ጽራሄነ ኩሎ እስመ ልበ አምላክ ሩሩ ባብየከ ሃሎ አፍጣኒተ ረድኤት በሰላመ ቅዱብ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በልናቺ ወድንግል በሥጋቺ መእግዚአብሔር ጽባኦት ሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ ወካዕበ ናስተበቅዕ ለንግሥተ ኩልነ ማርያም እምነ ወእሙ ለእግዝእነ ወመድኃኒነ ኢየሱስ ክርስቶስ ንስእል ወናስስ ናሰወቆን ወድስ ቤት አምሪሃ ብዝሃ ለእመ ጸባኦት ንጉሥ ለትነብሩ ተንስኡ ወለታረሙ ማውሱ ማርያም በቃለ ስብሐት ጸውዑ ቆሞ ወአሐዱ
ከመ ትስምዑ ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዕ ብሩክት ማርያም ብሩክት ማርያም ሰናይተ ማርያም ወቡሩክ ፍሬ ከርስኪ መድኃኔ ኩሉ ዓለም ኑንስግድ ወንግነይ ላቲ ኑንትወሳ ወንታሰይ ባቲ እስመ አምላኪቲ ድንግልናቲ አክሌቲ ዛቲቲ ትንቢቶሙ ለነቢያት ሞገስኮቶሙ ለሐዋርያት እሞሙ ለሰማዕት ወኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ወትረ ያህሉ ለእግዚእነ ኢየሱስ ክርስቶስ ወትረ ያህሉ ምስለ ኩልክሙ መሐረነ ክርስቶስ
መሐረነ ክርስቶስ መሐረነ ክርስቶስ ተማርያም መሐረነ ክርስቶስ ተማርያም መሐረነ ክርስቶስ ማርያም መሐረነ ክርስቶስ አልለነ ማርያም ረተወልጅ የሐወፀነ በአርያም ሳልለነ ማርያም ለለሳቶ ተግባረ ደዌሁ ለወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙ ኃጢአት ዘገበርነ በእንተ ማርያም እምከ ስረጀናት እግዚኦ ምሕረትከ በላዕሌነ እግዚኦ መዓትከ እምኔነ እግዚኦ ለኩሎሙ ህዝበ ክርስቲያን እግዚኦ ነፍሳተ አግብርቲከ ወአይማቲከ ኩሎም ክርስቶሳውያን እግዚኦ ነፍሰ አቡነ እንጦንዮስ እግዚኦ ለጳጳስነ መቃርዮስ እግዚኦ ለሀገሪትነ ኤርትራ እግዚኦ ለዛቲ ሀገር እግዚኦ ለመካንነ ደብረ ሰላም መድኃኔ ዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ኃጢአትና ደምስሰልና መንግሥተ ሰማይ ያውርሰና ወዲ ሰብ መወዳእቱ እንተጸበቀ መወዳእታ ኩልና ጸበቀልና ምህልላና ጸሎትና ለመናና ድማ
تقبلنا بسمايات تنبر ربنا سمك يقدس منجستك تمصى فقدك خمتا بسمايكم ودما عيلات انجرانا لما هبنا احنا نزبدلنا بدلهم كم زحلقنا كم كفوا احنا ننبر فتنا ኃጢአትና ዋሃድ ገልና ናፍቅር ወደ ኢየሱስ ምንታና ምህረት ለምን እግዚአብሔር ይባርኩም ወራን ታዛቢኩም ለሰማያት አምሪሃ ለእግዚእትነ ማርያም ላይ ታምላክ ዘይኩሉ ሰማያዋን ምድራውያን ፈጽመው ውዳሴሃ ጸሎታ በረከታ ወምሕረተ ፍቁር ወልዳ ይሐሉ ምስለ ኩልነ ህዝበ ክርስቲያን ሰማያን ወአንባቢያን ለዓለመ ዓለም አሜን። እምቅድመ ተአምር ይትነበቦች መዝመት ዘለበና ስሙ ባይዛንኩም አንበዱ በልብኩም እብያ ወክብራ ወዳሴሃ ለእግዚእትነ ማርያም ላይ ታምላክ ማርያም ቢል መር ለምንግሥተ ሰማያት እግዝእትነ ማርያም ንረኑ ዓለም በልና አምላክ በእንተ ማርያም ተገብረ ኩሉ ዓለም በእንተ ማርያም ተፈጥሮ አዳም ወሔዋን ሕይወቴ በላ አዳም ለብስታ መሮክ መጥወፅ እግዝእትነ ማውቄዎም ከርሰብሲቱ ሚቅርታ ዘይፀውሮ ለቤግዝእትነ ማርያም ሰበ ተስፈ ኩሉ አይን ዘይሰሜቶ አልብሰ ግራግ መነቶ አልነዘክላለቶ አብፀሆቶ ወባይትንሽ ተነገረኩ መጠነ ተክለነ እግዝእትነ ማርያም ተነገረት ማዳብ እስከ አብርሃም ወአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዙ አምሳል አሰራት ወስሮ ለታለ እግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወንቤት አረን ካን መንገለ እማ ስም አቡሃ እያጨሙ ሰመላዲታና ለመኑ ተውቦ ተደንግለናም ለስም ለብላክቲ ተክልንጋል እናስ ማበሶቶት ወወረድ ምድረ ባዘ ቀዳሚ መኑ ከመግዝእትነ ማርያም ዘኮነ ምዕራፍ አብ ወመኑ ከመግዝእትነ ማርያም ዘኮነ ማኅደር ወልድ ወመኑ ከመግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትካሃሎን ነቢ ለሰን በላ ኃጢአት አልበ ዘጾረ እሳት አልበ ዘይገብር ኃጢአት ዘእንበለ እግዝእትነ ማርያም ባቲታ እግዝእትነ ማርያም ትነጽም መላክ እግዝእትነ ማርያም ታብን ኩለን አንስል አለክተ ማርያም ለአምላክ ወኩል መልክ አለክተ ማርያም መልክ አምላክ እግዝእትነ ማርያም ቀጸወተ ለአምላክ ወንዝና እግዝእትነ ማርያም ኮኖተ ለአምላክ ማይተፈሳክተ ማርያም ወለደተ ለአምላክ በድንግልናሃ እግዝእትነ ማርያም ንግርተን ያት እግዝእትነ ማርያም ስብክተ ሐዋርያት እግዝእትነ ማርያም ውድስ በልሳነ ኩሉ ፍጥረት አኩሩ ወልደ ቤተ ክርስቲያን ተመይጀ ቢላኩም ለሃጣና ወሃቢ ተጸጋይ ስለዘ ይትላከ ሰና መልእክተ ተአመኑ በኩል ልብኩም ዘይትናፍቁ እስመ ደመታይትኩም ቀን መሰላስ ግዱ ወይ በሉ ኩለ መላእክተ ሰማይ ሰግለች ወድሰቸው እግዝእትየ ማርያም በከመ ወድሰቸው አንሳ ወርቅ በርሳን ተፈሰክተ ማርያም ቅድስት ንግሥት ተሰገምነች እግዚአብሔር ቃል ወጻምነች ተፈሰክተ ማርያም ዘወጻምነች ነላብ ይሄር ዘባማን ዛሰሰለ በግድፎ ሰበረ ቆቦ ጥረድ በመት ከፍቱ ተፈሰክተ ማርያም ንግሥት ተብቸ ተበት ከማሰር ሔዋን ምን ተገደፋ እግዚአብሔር ሰዳኝ ተፈስዮ እግዝእትየ ድንግል ማርያም ምድር ቅድስት ተፈጻች እግዚአብሔርን ዘይጽያን በደመና ብሮ ወበአውሸትች ተፈስዮ ማርያም ዘሰራም ንች እግዚአብሔር ቃል ዛለ በቅዱሳን ይሁ ተፈስዮ እግዝእትየ ማርያም ንግል ዘሰምረ ብቻ እግዚአብሔር ትውልድ ምንጭ ቃል ዘንሰግለቱ ምሳቦ መንፈስ ቅዱስ ተፈስዮ እግዝእትየ ማርያም አንተ ለዛዋሪ አነ ተፈስዮ እግዝእትየ ማርያም ዘሎቸ ለአማኑኤል ዘአቀበ ማየት ሙናችን ምንም ስናም ድረልደቱ ሰላም ለች እግዝእትየ ማርያም ተወለች አምላከ እንዘ ይትነሰት መሰረተ ማይ ጸንች ሰላም ለች እግዝእትየ ማርያም ተወለች ንጉሠ እንዘ ይጥራው ወንዘ ይጦለጥ አንቀጸማ ይዝናቸው ሰመች ማመተ በልደተ መራይነ ቅዱስ ሰላም ለእግዝእትየ ማርያም ስመረ ከብች መጎተ እግዚአብሔር ምስለች ጸልይ ወሳለነ ምሕረተ አቁሮ ልጅ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ታምሪሃ ለእግዝእትነ ቅድስት ድንግል በክልኤ ማርያም ላይ ታምላክ ጸሎታ ወበረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአምራቢያን ለዓለመ ዓለም አሜን። ወእምዝ ወሰዱ ወሰብአ በር ለአባ ሳሙኤል ዘቀሉሞን ብሔሮሙ ወኮነ እምቅድሜሁ ጽውው ወለአባ ዮሐንስ አበ እምኔ ዘገዳመ አስቄጥስ ተራክቡ ክልኤሆሙ በህየ ወኮኑ ይትናዘዙ በበይናቲሆሙ
وأجزي السلا عباس عميل يتوسك هاي لو صنع لب إسامة من يهو جمرات إزازو أمزا أسر أجرو مثل أجرا أهاتي أمات بمكره سيطان وسد دم وسجدام كما يرأيو أجماله وأجزي السهل كما قدوس عباس عميل يودك مثلها بهاتيات ويتأزز لتبا كله زي بلو بأنت زعما كروديا بلوس وبزنتو كله كنا قدوس عباس عميل توسك هاي لو صنع لب ونبرك مزيز كي ويدوي اجزئ وقرب لما هو يتوصل عليه قدوس عباس عميل وفوسهم دوي هو تسمعزين هو كله بهار وكله زاد ويا يمسوها به هو يسأل عليه هو يقبأ زيته ويتفوس دوي هو صبر يجزئ زنت انكر فدفع وسجد التوي بلو سر إليته كلها تياتيه زي قبر كل عليك وافقروا فدفادوا وسألوا زي بلزت فكر نقرن وقبر لك ويبلو قدس عباس عمير فكر كما ابا هجريه وسبها أسر له لتو زهان ويا أمها هو وعصفان أو فن ومثله لا كان اسكا بس حاب دبروا وتجابوها بيهود يقيقوا وبزه اسكا كونوا عائلة فواسر آيات لتو اجزتنا مريم اجزتنا قدس نقول لك ليه مريم ولا يتامنا كتب له اسم زنتو مكان ما يدري اسم كلا علم وأم يأتي ميرة إيماتسو أرماويان هذا دبر عباس أميل نصور الشعبية وكبرى وسن أفكرا كمان هذا زتو زين وتو إنز تبل اسم زنتو مكان ما يدريس كلا علم صلاة بركاتا يحلو مسلم العالم علم أمين بركاتي على ذاتي زيتنا قدس مريم ولادي تمدحانين هللويا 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 سايلة مرتجي مرمدن نبتا مرجي وهايل ورزتنا مرسان قول مرسان تسفعه لك بطان وبجد ينسو قربان لنا زوزت أنني وسز مكان لديت أملاك مريم ساوركابي نسيتك على بابي بركة أبوك مهزو كربي ولا زركبو من دابي بس كفت إساياس بسبات لك مريم سبات لك مريم سبات لك مريم سبات لك لسان مرج يوم وبتامرج تفسح كل عالم بملعا مدر بسفحة كودينا قدس رنجل مريم برخات رديت كفلا دينا قدس رنجل مريم كم تم كن محجينا ود خزم مالد كلما مالدنا كم تم نعود خزل لما كلما عنا دما لمنلنا أو دعمتنا بارخلنا قدسلنا كموت قبري نابيا وقبري إن تنسألو بمنفس عبينا نبسماي نتمتلو كابدك أسنا نبارابرلو كابتقيتنا إن تجهلو كابد خامنا نحيللو قبرلنا نفس قدوس أبنا أنت نسدمانا نفس عرفتها بلنا بيمان كاقمتلنا صلاتهم بركاتهم رديئتهم عيفلنا نعنا دما بزي أبو بزي مراحي أي تحدقنا تهواخ زل علمنا دما سلام كهباب چنكي أما كراب صبابا نزلو حزب عالم دما زيابير أملاقنا نسخا چنكم صبابهم أرحيكا نبرهوا نبسلام نبدات نبرقات أساقاقرلنا وفي روم زلو دحان يأتولنا قشم زلو دحان ملسلنا كلهم وليدنا النعبيان زلنا بارخلنا نعاقازو خونو قبرلنا نعاقازي خونو أي تهابنا بحمام زلو فوسلنا بحزن زلو سانا نعلنا تميام زلو نسعلنا بسقاب نفس التأثر تحلنا بيد ملاك تغحلونا كابدينا قدس رنجل مريم بركات رديت كفلنا بسمايات تنبر أبونا سمكاي قدس منجس صغات مساف قد كان تاب سمايكم بدون ما أمدريكم لا تنجرانا لما هبنا نحنا نزبدل بدلهم كم زحدقنا لهم بدلنا نوسانا لقنا وكفارنا نمبر عفتنا يتأتونا منجسن حيلن كبرن زل عالمنا تكاين مؤمن وزت يا مريم بناي قدس كبريل ملاك سلام تا سلام لك الله خوب حلنا خدم دليخي
بسجاخ وندنقليخي أدى جابير صوات قويتا سراوي سلام لك الله نسخك وانس برختيخي فركر سخون بروخ يوم تسقى جابير مساقي وفست الدس والكي حتياتنا خسر يلنا نفت ودق إياس كورسوس من تانا محرت لمن لنا أمين يسوس كورسوس توماسم لزي الصوو يسوس كورسوس بسيوات لزي بلو يسوس كورسوس ومدحانيت لزي سمو كما يفنو عرضا لا صبائن يسوى والداو نسيو ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ አዘግተው ቁርባነ አምልኮ ሥጋሁ ያባን ቤተ መራሁ ውሰደ ገዳሁ አመይት ጋሁ ለምሳ ስርጉአን ሃራሁ ለጥባ ስጋከ ንስየስዮ ወለነቃ ደምከ ንረውዮ ኢየሱስ ክርስቶስ በግእ ዘቀራንዮ ላይከ ንዝመነይከ መንርአየ ውስተ ስያስ وأمتك أملاك ولك وسلنا عطيو لتبع سقاك نتعقبو ولا نقادمك نسربو ኢየሱስ ክርስቶስ በግር ጉዞ ጎቦ ዳዊት ካህኒ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አይጉራተ ዓለም ለይሁድ ከመከል ብርሂቦ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ነገር ዘከመ አቀቡ አይሁድ መቃብሪሁ ለመድህን እምድኅረ ቀበሮ ወዮሴፍ ወኒቆዲሞስ ሳህሉ ወምህረቱ ይሃሉ ምስሌነ ለዓለመ ዓለም አሜን። ወእምዝ አስተዋጽኡ አይሁድ 130 ዲናረ ወርቅ ወወሃብዎ ለጲላጦስ ወሰአልዎ ከመ የአዝዝ ወአልቶ ይዕቀቡ መቃብሪሁ ለይፈቅርዎ ለቄሳር ንጉሥ ወያምህሎሙ ከመ ኢይንስኡ ህልያነ ወኢየሃቡ ሥጋሁ ለእግዚእነ ኢየሱስ ክርስቶስ ወለእመ ርእዩ አሃደ እምአርዳኢሁ ሀበ መቃብር ይእስርዎ ድኅሪተ ወይሰድዎ ውስተ ቤተ ሞቅ ወተወክፈ ጲላጦስ ስእለቶሙ ሀበ ነስአ ህልያነ እምኔሆሙ ወአዘዞሙ ለአርባዕቱ ሐራ ስዩማን ይዕቀቡ መቃብረ ወለሊሁ ጲላጦስ ሆረ ምስለ ሊቀ ሐራ ሀበ መቃብር ወሃተምዎ ለመቃብር በማህተሞሙ ሳህሉ ወምህረቱ ይሃልው ምስሌነ ለዓለመ ዓለም አሜን። አሜን። አመደመ ኮንኖ ምስለ ደመ ገቦ አይጋር አማይ ጸንቁ ነፍሴ ውሰድከ ክቡር ኢየሱስ ክርስቶስ ዚአ ሰማያት ይትዋቀሱ በእንቲአየ ተኰርዖትከ በበት ወተሰይጦትከ ከለዳት ቡሩር ሃሌሉያ በብዛትከ ኢየሱስ
አድኅነነ ተሃጉሎ ሥጋ ወነፍስ ስብሐት ለከ ኢየሱስ ለሩቃን ስብሐት ለከ ኢየሱስ ቅዳሴ ሥጋ ስብሐት ለከ ኢየሱስ ዘይትስዓር ንጉሥ ስብሐት ለከ ኢየሱስ ቃል አብ ቅዱስ ጎይታናን አምላኽናን መድኃኒናን ኢየሱስ ክርስቶስ ቅዱስ ኢኻሞ ቅዱሰና ንጹሕ ኢኻሞ ንጽሐና ካባኻ ቅድስና ካባኻ ንጽህና ካባኻ በረኸትን ረድኤትን ደሊና መጺና ኣለና እሞ እስኻ መወዳእታና ኣጸቢቕካ ናትካ ግበረና ኣብ ዳግማይ ምጽኣትካ ክብሪ ዘለዎ ትንሣኤ ክንትንስእ ሕጂ ካብ ሞት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ እንትንስእ እስኻ ግዘና ወዲ ሰብ መወዳእቱ እንተጸብቐ እሞ መወዳእታ ኩሉና ጸብቐልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን እንጀራና ሎሚ ሃበና ንሕና ንዝበደሉና በደልና ዝሓደግናሎም በደልናን ኣበሳናን ንሕደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕልና ኸደንገል ይኽእ ብስጋኹ ደንገል ይኽእ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኸ ከዓ ንስ ብርኽቲ ኢኺ ፍረ ከርስኹም ብርኾም ተጸጋ እግዚኣብሔር ምሳኸ እዩ ፍስቲ ደስ በልኪ ሓጢኣትና ክሰረየልና ናብ ንሴብህ ጸጋከ ወወልድ ዋህድ መዓልተ ወሌሊተ ንፍየኑ አኮቴተ በእንተ ፍቅረ ሰብ በአውደ ጲላጦስ ዘሞተ ምድረ ዘመስረተ ወሳረረ ሰማያተ ከመ ገብር ተትይተ ወተአገሰ ቅንዋተ መስቀል ወጽፋተ በአንጻረ መስቀል ቀዊሞ ዮሐንስ በከ እንዘ ይብል ወይልየ ወይልየ አሟተ ከርሱ ከመ ወለደ እሳት ወየ ፀሐይ ጸልመ ወወርህ ደመ ኮነ ወከዋክብት ወድቁ ፍጡነ ከመ ኢይርአዩ ብርሃኖ ለዘአልበሶሙ ከመ ኢይርአዩ ዕርቃኖ ለዘአልበሶሙ ብርሃነ እምግብረ ግንፋል ምስና ለዘመርሆሙ መዓልተ በደመና ወሴሰዮሙ መና በሐቅለ ሲና ሰቀልዎ ዲበ ዕፅ ውሉደ ቀያፋ ወሐና አርብዓ መዓልተ ወአርብዓ ሌሊተ ለዘአውረደ ሎሙ ህብስተ የንተ ሰናይ ፈደይዎ እችተ ጣኔዎስ ገብረ ላዕለ ዕብራዊ ሐሳረ ባህቱ ግብርናቶ ኢተዘከረ ዕብራዊ ርጉም ዲበ ፈጣሪሁ ተአየረ ማኅበራነ አይሁድ ተመድበሉ ለሰቂለ አምላክ ተመሃሉ ክቡረ ንጉሰ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ አንስተ ገሊላ ኩሎም ወአዋልዲሃ ለጽዮን አስቀቀዋሁ ለመድህን ከመ ኦፈ መንጢት እንዘይሴጸረ ገጾን ከመ አንበሳ ተንሣእከ እምክቡድ ንዋምከ ይታፈር ወይህስሩ ኩሎሙ ጸላእትከ ስብሐት ለከ
سجد لأبوك أبي لمنفسك ومهرة فن لحزبك لا علم ጸሎታ ለማርያም ወስለታ ጸሎታ ለማርያም ወስለታ ጸሎታ ለማርያም ወስለታ ጸሎታ ለማርያም ወስለታ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ባርከነ እግዚኦ አምላክ ውስጠና ሰማይ ተወከፍ ጸሎተነ መሐረነ እግዚኦ ወተሰሃለነ መሐሪ ኢኻ እሞ መሐረና ይቕረ በሃሊ ኢኻ እሞ ይቕረ በለልና ሰዓት ማዕለይቲ ዝባረካልና ሰዓት ዛ መዓልቲኣ ድማ ባርኻልና ክሳዕ ሕጂ ምሳና ዘለኻ ተመስገን ተረፈ ህይወትና ድማ ይትፈለየና ኣብዚ ዋዓልናዮ እናውዓልካ ኣብዚ ሓደርናዮ እናሓደርካ ኣብ እንኸደ እናኸድካ ፅላልካ ውድቐልና ካብ ነብሲ ጥፍኣት ካብካ ጉድኣት ሓልወና ስኻ ምሳና ተሊኻ እንሓስቦ ሰናይ እንገብሮ ፅቡቕ እንዛረቦ ጥዑም እንምነዮ እውን ሰማያዊ ክኸውን እሞ ኣይትፈለየና ተረሓቕና ቅረበና ተጠፋእና ድማ ካብ መጥፋእና ረኺብካ ናባኻ ቅርበና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓለፍና በደልና ናብሳና እምበረ ፈተና ክፉኣትና እምበረ ፈተና ክብርን ዘለዓለም ናትካ መንግሥትን ሓይልን ክብርን ዘለዓለም ናትካ ይማሜን ወግዜት የማርያም حلنا غدن قلي خبز سلاخون دنقلا غد جابير صبات كويتا سراوي سلام سخي كوان السبرغتي خفرك رسخهم دخهم تسقى جابير مساقي وفسط دسولك حتياتنا خسر ينا نفتو دغي يسكر سوس من تانا محرت لمن النعم مهرنو سلس قدوس مهكنو سلوس قدوس ጸጋዝ ተመላኺ ኦድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ናፍቁር ወድኺ ጸሊልናን ለምንልናን ኃጢአትና ሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ለጸሎት
ለኩልክሙ ምስለ መንፈስከ ኦ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹ ኩርኢ ብድሓት ነቢያትን ጻድቃንን ደለይ ግናኻ ይረአዩን ነዚ ንስኻትኩም ሰምዖ ዘሎም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያል ዘለዉ ዓይንትኹምን ዝሰምዓ ዘሎ ኣእዛንኩም ምጽኣት እየን ዘልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና ተወንጌል ቅዱስ ለሰሚዐ ወንጌል ቅዱስ ወተንሥአ እግዚአብሔር ከመ ዘንቃ እምንዋም ወከመ ኃያል ወህዳገ ወይን ወቀተለ ጸሮ በድሬሁ ወከመ ኃያል ወህዳገ ወይን ወቀተለ ጸሮ በድሬሁ ወተንሥአ እግዚአብሔር ከመ ዘንቃ እምንዋም ወከመ ኃያል ወህዳገ ወይን ወቀተለ ጸሮ በድሬሁ وكما هيا
ወህዳገ ወይን ወቀተለ ጸሮ በድሬሁ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ ዝየ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣመሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ
ገብርኤል መልአክ ሰላምታ ሰላም ለክለኹ ሕልናኺ ድንግሊኺ ብስጋኹን ድንግሊኺ ኣደ እግዚአብሔር ጸባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንዓ ወንጌለ መንግሥቶ ጽድቆ ዘአውፈየና አውፈይኮከ መንግሥተ ሰማያት ቀሪበ ኣላ እሞ እመኑን ተነስሑ ኣውሎጅየ ጭርየስ ኦ ጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማርቆስ ምዕራፍ 16 ካብ ቁፅሪ 1 ክሳዕ ፍጻሜ ሰንበት ምስ ሓለፈት ማርያም መዓልቲ መግደላን ማርያም ኣደ ያዕቆብን ሰሎሜን ከይደን ክለኽየኦ ቅዲቅብ ዓደጋ ብቐዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብ መቃብር መጻ ንሓድሕደን ከዓ እቲ እምኒስ ካብቲ ኣፍ መቃብር መን ክግልብጠልና እዩ ተባህላ እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገፀን እንተጠመታ ተገልቢጡ ረኣያ ናብ መቃብር ኣትየን ፃዕዳ ክዳን ተኸድነ በፅሒ ኣብ የማን ተቐሚጡ ረኣያ ሰንበዳ ከዓ ንሱ ድማ ኣይትሰንብዳ ንስኻትክንሲ ነቲ ተሰቕለ ኢየሱስ ናዝራዊት ትደልያ ኣለኽን ተንስኡ ኣብዚ የልበን እቲ ኣብኣ ዘንበርዎ ቦታ እንሃ ኪዳ ደኣን ደቀ መዛሙርቱን ጴጥሮስን ናብ ገሊላ ክቅድመኩም እዩ ከምታ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገሮኦም በለን ምንቅጥቃጥን ስምባደን ሒዝወን ነበረ እሞ ካብ መቃብር ወፅየን ሃደማ ፈሪሄን ስለ ዝነበራ ከዓ ንሓደ እኳ ኣይነገራን በታ ቀዳመይቲ መዓልቲ ሰሙን ንግሆ ምስተንስአ ነታ 7 ኣጋንንቲ ዘውፃላ ማርያም መዓልቲ መግደላ ቅድም ተረኣያ ንሳ ድማ ከይዳ ነቶም ምስኡ ዝነበሩ ክበኽዩን ክጉህዩን ከለዉ ነገረቶም ንሳቶም ከዓ ንሱ ህያው ምዃኑ ንዓውን ከም ተረኣያ ምስ ሰምዑ ኣይኣመኑን ድሕሪዚ ንክልተ ኻባታቶም ናብ ሃገረ ሰብ ክኸዱ ከለዉ ኣብ መገዲ ብኻልእ መልክዕ ተጋህደሎም ንሳቶም ከዓ ከይዶም ነቶም ካልኦት ነገርዎም ንኣታቶም እውን ኣይኣመንዎምን ድሕሪኡ ነቶም 11 ኣብ መኣዲ ተቐሚጦም ከለዉ ተጋህደ ነቶም ተንሲኡ ዝረኣይዎ ኣይኣመንዎምን እዮም እሞ ስለቲ ዘይምእማኖምን ትርልቦምን ከዓ ዘለፎም በሎም ድማ ናብ ኩሉ ዓለም ክይዱ ንብዘሎ ፍጥረት ከዓ ወንጌል ስበኽሉ ንዝኣመነን ተጠምቀን ክድሕን እቲ ዘይኣመነ ግና ክኹነን እዩ ነቶም ዝኣምኑ እዚ ተኣምራት እዚ ክስዕቦም እዩ ብሰማይ ኣጋንንቲ ከውፁ ብሓድሽ ልሳን ከዓ ክዛረቡ ኣትማን ክሕዙ እዮም ዝቐትል እንተሰተይ እኳ ከቶ ኣይክጎድኦምን እዩ ኣእዳዎም ናብ ሕሙማት ከንብሩ ንሳቶም እውን ክሓውዩ እዮም ጎይታና ኢየሱስ ምስ ተዛረቦም ናብ ሰማይ ዓረገ ኣብ የማን ኣምላኽ እውን ተቐመጠ ንሳቶም ድማ ወፂኦም ኣብ ኩሉ ሰበኹ ጎይታ ምሳታቶም ይገብር ነቲ ቃል እውን ብዝስዕብ ተኣምራት የጽንዖ ነበረ እዝኒ ዘለዎ ይስማዕ ንኣምን ቃለ ቅዱስ ወንጌል አፀውተ ሲኦል አለው ሎቱ ወይቤሉ ዝኬ ውእቱ ክርስቶስ ዘወረደ ሀብየነ ከመ ያንስእ ኩሎ ሙታነ አፀውተ ሲኦል አድለው ሎቱ ወይቤሉ ዝኬ ክርስቶስ ዘወረደ ሀብየነ ከመ ያንስእ ኩሎ ሙታነ ሃሌሉያ ሃሌሉያ ዮም ፍስሐ
ፍስሓ ኮነ በሰንበተ ክርስቲያን በሰንበተ ክርስቲያን እስመ ተንሥአ ክርስቶስ እሙታን ክርስቶስ እሙታን ቀደሳ ወአክብራ ቀደሳ ወአክብራ እምኩሎን መዋዕል እምኩሎን መዋዕል አላላ አልዓላ አማን አማን ተንሥአ እምነ ሙታን ተንሥአ እምነ ሙታን Ah.
አማን
ተንሥአ እምነ ሙታን ተንሥአ እምነ ሙታን ቀደሳ ወአክብራ እምኩሎን መዋዕል አልዓላ አማን ተንሥአ እምነ ሙታን ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ወአክብራ እምኩሎን መዋዕል አልዓላ አማን ተንሥአ እምነ ሙታን አፀውተ ጽዮን አድለው ሎቱ ወይቤሉ ዝኬ ውእቱ ክርስቶስ ዘወረደ ኀቤነ ከመ ያንሥእ ኩሎ ሙታነ ሃሌሉያ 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 ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሃረነ ወይስአለነ ያሰሪ
ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ ሽዳን ዘነግ መስዋዕት ዘሰርክ ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ያህሉ ምስለ ኩልነ ሕዝበ ክርስቲያን ለዓለመ ዓለም ቅዱስ ቅዱስ ሕያው ዘኢይመውት ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት
ስብሃት ውስተ ሰማያት ወነበረ ፈጠርካን ዘይትረአ ኣምላኽ ብኩልንትናና ንምልኸካ ኣለና ኦን ቁልጡ ብሓያት ዝኾንካ ጎይታ ናይ ንጉህ ምስጋና ንውፍየልካ ኣለና ባዕሉ ዝምህረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ብቕልጢ ቃልኻ ንስኻ ብዘይቋር ምስጋናን ባሕሩ ሰላይት መላእኽትን እቲ ምስጋና ኢኻ ብዘይተፈጠርካ ባ ዝፈጠርካ ንጹህን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጥበብ ነገርካና መመሪኻ ዘይጠፍእ ብርሃን ኣተስፈኻና ንዓኻ ምስጋናን ክብርን ቅድስና ነቕርብ ኣለና ጎይታ ንሕና በረትካ ንጹህ ምስጋና ንውፍለና ህዝብኻ ንዓኻ የመስግኑ ኣለዉ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንነፍሲ ዝፈጠረ መዝገብ ጥበብ ረድአ መንፈስ ቅዱስ ብሃብ ዘህብቲ መምህር ቅዱሳን መሰረት ዓለምን ዝኾንካ ጸሎን ጻህን ትቕበል ወልድ ዋህድ ንዓኻ ነመስግና ኣለና ቀዳማይ በኹርና ያብቃነ ዞም ንጽዋዓካ ንዓና ንኩሉ ዝኸውናትካ ጸጋ ዝሃብካና ንስኻኸ ኦ ነብሩ ዘይብሉ ንጽሓቦ ጻጽየን ቁንቁንን ዘየባላሸው ሃብቲ ዘለዎ ነቶም ብፍጽም ልቢ ዝኣምንኻ ትህብ
نملأ تغمسكنو زفتهم علم كي تفترن زبر زي تفعل ونا براني خانة أبانا زنبر مسجد سلمت أريحك أب فقد أب خبر خلنا كم عمس المات نبرانا وتخنا كم مطالين كاي وتاب كنا كبارنا تحرا وتخنا مسكل كنا نبت أب سماء ذل أب خرب كنا بوينجل مرح كنا بنبياتنا زز كنا أو أملاخ بعلى خاي خاز قرب كنا سلز أوجيتان إحنا برد كنا أخنا أملاخنا كنودسن بزي مقراص كل ساعة كنا مسكن برانا بالناس بونا أخاي ودسن له لعلو كل نزهون كايس ودي جابير مسنا جلال من كستغاز مسكانا زي نسال ساقزي كابنا نقرب لنا كل فترة دما بمرعاد من فسرات نمسكنا كالو او كل نفس روح كل نفس اركان باخا صني عمنا ور منافسهم سو حسما بلات كبانا زداخا كاب طفات ودا بيود زغون كان نسخا نفتنا جلال تسفا مدحان زلو صاغي مغوي زغون كان نسخا نتوام بارچ نقطات نتوام دربدا زلوخا بصغاخا تحونه تمابصر ما سرسلوخا امساتم تنبر كما سرت مزفتح كانا نمساخين نزبخين زنات زمنتهم صمود ما بمسكل زبجوم نتماو توكلنا كل معات كمان ازمل السنزر نسخا قويت نبياتنا ورياتن بحبو نزمسكن خان ودسن مسكن كان لنا ما دريوت من تخن عرف باخا امين نفقر كان قبرنا بتزاتك كم نملالس قبرنا قويتان كلنا عيشنا عبيتن من محضر النزبن نغواسان مغواسين بمرات كحلو قويتنا املاخنا برخ من كسنات كايمو كاب قدم عالم مسكانا انا ابن ولد منفس كل سنه يقب عالم من كل سعان نولد ولدا زي ودان زل عالم عالم ز يا هالك العالم عالم እግዚአብሔር ያሃሉ ምስለ ኩልከ ምስለ መንፈስ ለአምላክ كابتن تجمر النبر برهان علم زفتري نبي وزب مرة زي حلف عقو زب كم عن كبصل ما زو سخنا زير كبران كاسك خنا نتهم بخنا من كم ما صرت فتح قبل نتكلل كنا كل ساعة كبارة زي رقم ساعتهم زنبر نتا بمفران بمرعد نتلمنا نفس زي سنن كل محاسب كل زولت كنا ما نحلنا خاز مرمر كي لما نايزل لنا فريت فقاري بنا بزي متر طار كنت قالنا سمعنا زي مرمر برهان وسرا وسماتي نايتهم حد روم درم باللي كان ملاكت مسكانا مالي سماعي وقيتان لمنا كلنا سمعنا ناخان مسكن ناخان ودسن ناخان بارخنا لنا باخاد ما كنصنب ابن زي قارت قالها بنا وقيتان احنا ورت كان مسكنك كالونا يا
ኢየሱስ ክርስቶስ ለበናና ስምዓና ንዓባሳት ቃል ንስውራት ምርኮስ ንዕውራት ብርሃን ንሓንካሳት እግሪ ለምጻማት መንጽሒ ብሕማም ተታሕዙ ማሕወይ ንጸማማት ተውስኾን ካዮም መዘልፎን ጸልማት ካሰቃዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ ምራት የቅዱስ ዓብለሉ ቅዱሳኑ ዘብርት ፀሓዩ ብምድብ ፍታው ንኩሉ ስልማት ዓለም ዝፈጠረ ይሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለያ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላዊ እዚ ዘይበርስን ዘይምርመርን ዘይርአ መንፈስነት ዝበሰርካ ነንስኻ ምስጉን ኢኻ ስምካ እውን መስተንክሪ ኦ ጐይታ ምእንቲ ዝንሕና ባረትካ ንውድሰካ ኣሎና ሳልሳ ጊዜ ከአብና ንቀርባለና ዘይልወጥናት ከእምነት ሃብካና ብኡኻ ማሰረት በንት ክስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ጸላም መንፈስ ይረቅጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣማኸልና ክንኳ ድማ ዓረግካና ኦ ጐይታ ነቶም ዝልምንኻ ስምዓዮም ኦ ጐይታ እዞም እንልምነካ ውናይ ንከሰት ኣብ ጊዜ ክስስ ኣብ ልዕሊ ጸላኢና ዳዓወት ይሃልወና ካብ ምጥላት ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘላልመክ ስማዕ ንመበለት ኣጸናን ዘኽታማትካ ተቐበል ብሓጢኣት ንርኽ ስብረትካ ንጽህና ዓሽ ኣለብም ንጥፋት መለሳብ ቤት ማእሰርትን ዘለዎ ኣድሕን ኦ ጐይታናን ኣምላኽናን ብሩኽ መንግስትናትካ እሞ ንኹልና ጸግዑ ኹነና እስመ ለከ እግዚኦ አምላክነ መንግስት ብሩክ ጸጋ ለእግዚአብሔር ያሃሉ ምስሌክሙ ምስለ መንፈስከ አእኩትዎ ለአምላክ ድሓን ነብስናን ዝኾንካን ዘይትልወጥና ኸና መሰረት ጥበባትን ዓቀባ ኣልባብናን ዓይን ልብናና ዘብራኻልና ጸልማት ሕናና ርሒካ ብናትካ ኣእምሮ ዝኸለልካና ንስኻኻ ነቲ እንትፋት ወፌ ናይ ጥንሰብ መስቀል ወድኻ ድሓንካዮ ብዘይጠፍእ ክሓድስካዮ ብትእዛዝካ ድማ ዝተታጠፈ ነቲ ጠፈደለኻዮ ብመተወድኻ እንትበጀኻዮ ኦ ጐይታ ምእንቲ ዝንሕና በረትካ ነመስክነካ ኣሎና ንውድሰካ ኣሎና ሊቃነ መላእክቲ ብዘይቋረጥ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጐይታ ዘኣጋሲ ብኣቁዴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብ ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እወ ትባህሪ ሰብን ምድሓም ስጋት ተገልጸ ካልካ ባሮት ኃጢአት ሓራ ዘውፃና ወድኻን ፍቑርካን ጐይታና ኢየሱስ ክርስቶስ ኢል ስለዚ ጐይታ ንሕና ባሮትካ ንውድሰካ ኣሎና ካብ ማዕሙቕ ልብና ንሳልሳ ጊዜ ውዳሴ ነቕርበልካ ኣለና
نفس تحوت عذر إني كنا ما فشل زي بلا نتم تصدق قبل من زرد أمن نتم أبرق رك حتى توحيد أمسك أي مدحن تمي الزحل إنك فاز بكل لهم أركم منان نسأل كان زمسكر لهم نصحن ما دري أم بس كن زسوا عوا سماعي نما بلات كدان زغتا ما زعلن رام رام كان أمنتهم وأمن فسنا بتسجان حيلم كتكم تغلبت كريستيان كن مرازب أقويتاك عرفنا كل ساعة آخرنا ودسنا أبو أمثال من كسر قبل باتنا نمثل لنا بأخام فور خام قويتنا يسوسن بو مسكانا صنعات نزل كان نزل عالم عالم اجزين يسوس زبطو لك العالم سبحات العاب لزان كهن ام كبد سبحات لولفوسن ام صنعهما سبحات لمنفس قدوس لزحوصن ام اريم امين يبلو ملائكه السماء بكدان قالو سلسبا قالو بامان يلسمو بماريام ولادتي لمننا محر املاك محرنا يقربها لاملاك يقرب لنا صلاتنا لمنانا تقبل لنا أو دعمتنا بارك لنا قدس لنا نعمة خمسة عندنا بسلام بتعنا نحنا بمنفس عبينا ناتكا خوينا نبخات ملسنا مقد خحجنا خنب على دمنا يزمس عم السبات قبرنا أب سمايات نبرابنا سمساي قدس من قصحات امسا فعاتك خمسة بسماي كمدما مدريهون نعيلت انجرانا لومي حابنا نحنا نزبدلنا بدلون كم زحدقنا لهم بدلنا نعبسنا نحدقلنا كل قادنا برعفتنا يتتونا من قستنا حيلين كبرين زلالم نتقايم وامين وزيتي يا مريم بني قدوس جبريل ملاك سلامتها سلام لك له بحلنا غيدن قدغيب سقاعون دقل أدك زابير ويدا سراويت سلام لك له نصغر ونسيب رطير فرغر سخون بروخيو أوم لتسقى زابير مساخيو وفسيت داسي ملكي حتياتنا عقلنا نفكر ودخي يسوس كريستوس من تانا محرت لمن لنا آمين ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ አሰሮ ኃይል ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን ክርስቶስ ተንሥአ እሙታን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም
ክርስቶስ ተንሥአ እሙታን በዐቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን። ፍስሐ ወሰላም። አቅድሞ ነገረ በዳህሪ መዋዕል ከመ ይትነሣ ክርስቶስ አንስ አንከራ ወነገራ ከመ ተንሥአ ክርስቶስ እሙታን ሃሌሉያ ሃሌሉያ። አቅዲሙ ነገረ በዳህሪ መዋዕል ከመ ይትነሣ ክርስቶስ አንስ አንከራ ወነገራ ከመ ተንሥአ ክርስቶስ እሙታን አንስ አንከራ አንከራ ትንሣኤሁ ነገራ ትንሣኤሁ ነገራ አንስ አንከራ አንስት አንከራ አንስት አንከራ አንስት ትንሣኤሁ ነገራ አንስት አንከራ ትንሣኤሁ ነገራ አንስት አንከራ አንስት አንከራ ትንሣኤሁ ነገራ አንስት አንከራ አንስት አንከራ ትንሣኤሁ ነገራ አንስት አንከራ አንስ አንከራ ትንሣኤሁ ነገራ አንስ አንከራ አንስ አንከራ ትንሣኤሁ ነገራ አንስ አንከራ አንስ አንከራ ትንሣኤሁ ነገራ
ለከ ሃሌሉያ ፍጹመ ንጉሰ ኮነንዎ አይሁድ ተካፈሉ አልባሲሁ ሀራ ሰገራት ወቆርእዎ ርእሶ በህለት ረገዝዎ ገቦሁ በኩናት ትንሣኤሁ ገብረ በሰንበት ሰላመ ይጸጉ ለነገሥት ለአሕዛብ ወለባሕውርት ሰላመ ይጸጉ ለነገሥት ለአሕዛብ ወለባሕውርት ሃሌሉያ ሃሌሉያ አቅዲሞ ነገረ በደሃሬ መዋዕል ከመ ይትነሣ ክርስቶስ አነ አንከራ ወነገራ ከመ ይትነሣ ክርስቶስ እሙታን አንስ አንከራ ትንሣኤሁ ነገራ አንስ አንከራ አንስ አንከራ ትንሣኤሁ ነገራ አንስ አንከራ ተሳሃልከ እግዚኦ ምድረከ ሃሌሉያ ፍጹመ
ማህሌት መላእክት ከም ተቀበልካ ተቀበለልና ودعمتنا بارخلنا قدسلنا كموت قبري نبيا وقبري نتنسألو تعززنا يون نفصملو عبداق ماي مسعاتكا ناتكا خوينا نصنحلو قبرلنا نعلم كل دما بتنسأخا سلامكا أو جلا نزيز عقرقر زلو ديابلوس مسكالكا قنحلنا مع تقريركا محرتكا وردلنا كم محرت كامبر كم بدلنا يتخيدنا نقول سلام نسخة خمو سلام كابنا كم تدك أما زمرتخا سلام أمت في أما بصنحوخا مع طوب عصو كفتني خيبل كاتيخا سلام نعخاتكم الكا سلام كاز ملس كاللوم نبدأ سباتنا بعلمنا دما سلام كامل سلنا سلام كامل سلنا سلام كامل سلنا كلهم وليدنا نعبيهم زلنا أوداتهم أولدهم عبيتهم نأشتهم بارخلنا نعخا زخونو كبرلنا نعخا زي كونا يتهابنا وفرو دحن يتولنا زقشو دحن ملسلنا بحماهم زلو فوسلنا بحزن زلو أنا نعلنا بشنك مكرا زلونا برهوانا بسلامة سقاقرلنا تأميم زلو نسألنا بسقام نفس تأسرف تحلنا فحزب ولا أكبلنا نفس قدوس أبنا أنتوني صابي ما نكاق أمتقلنا أنا دماء صلتهم برختهم رديئتهم كفلنا سماياتنا بربنا سمك قدس فاركا خمتا بسماي كم دمام دري كنا على تنجرانا لما على تنجرانا نانز بدلنا بدلهم كم زحلقنا لهم بدلنا كم كفو أدحنا نمبر فتنا يتطولنا من قسن حيل كبر نزل علمنا تكايم أمين أوزت يا مريم بنا قدس جبريل ملا سلام تا سلام بحلنا أخذ دنقلي خي بس قاخون دنقلي خي أدي جابير صباط قوي تاسراوي سلام لك الله السخي كاب أنا السبرختي خي فركر صوم رغم تسقى جابير مساقي أوفست الدس بالكي حتياتنا خسري لنا نفت ودخي يذكر اسم انتانا محرات لمن لنا أمين بسم آب
وولد ومنفس قدوس أحد أملاك كلهم نا إجابير بيتسب ناس قدس بيت خريستيان تهبو ناي سومنا تنسائي سبحات نجهن سرعة مهليتن ناي قال إجابير أقلقلوتن أب كل خرنعات كونكم بتبعاتن بأنك أدوان تكاتات الوزل لهم قدس بيت خريستيان سيتساعد كان أسبته تاني خفلكم تبل نقولهم بس عزي أب سببا أب سجام أب شجر نزلوا رهوا سلام كسانة عرفتي هبهم أبيت ما أسرت نزلوا مصحراء يفتر اللهم بموت سجان استفلينا جنة من سماء هاجر قدوساني وارثهم عمري رح حزن نزلهم لبس قدوساني دبسكم نقول لنا خاز استوعل أمره هو موداتنا يسبق لنا نلومي قدس بيت خريستيان كنسمعه كنسنعه كنبرلو قدس بيت خريستيان سريعته أبونا أقدم أبيلهم زنببوه وانجيلاوي قدس ماركوس أبي صحفهم معرف 16 كاب حدك ساب 10 سنبت مسحلفت مريم بعلت مجدلان مريم عدي يعقوبن سلومين كيدن كلاخيو قديت عدقا بقداميتي معل سمون نقهو صحيح تبرق كلانا مقابر مسا نحد هدن كا اتأمنس كابت مقابر من قلبت لنا يتباهلا اتأمني عزيو قزيف نبرمو نلعل قزن تتمتا تقلبيتو رأيو نعم مقابر آتين سعدا خدان تخدنا بسحي أبيمان تقميتو رأيا سنبدا خا نسدما أيت سنبدا نسخات كنسي نتتسق لكريستوس نازراوي تدلي اللخن تنسيو أبزيولون اتعب آزن بروا بوتا إنها كيدادا ندك مزامرتون نبيتروسن ناب غليلا قدمكم يو كم تاز بلكم كا أو خطريو إخوم يلكن نجارهم بلن من كتكات سنبادن زون نبرمو كم مقابر وسيان هدما فريهن سلز نبرخا نحدق قاي نجاران بتقدمي تمعل سومن نجهو مستنسئ نتاشوعات أجان زوج الله مريم بعلت مجدلان قدم ترأيا الساد ما خيدان نتومس أزنبرو كبخيون كوجهيون كلو نجارتهم نساتون كا نسوه يا مخانو نعون كم ترأيا مس سمعوا أي أمنون دحرزي كلت خباتاتهم ناب هاجر سب كخدو خلو أما قدي بخالق ملكع تجاهد اللهم نساتون كا كيدوم نتون كالوت نجاروم نعاتهمون أي أمن ومن دحريونا تم عسرتو حدا أما أد تقميتهم كلو تجاهد نتوم تنسيو زرعيو أي أمن وون يومو سلات زي مانو من ترلبو من كأزلفهم بلوم دما ناب كل عالم كيدو نبزلو فترة كأنجيل سبو خلو زامنن استتمكن كدهنيو تأزي أمن جناك خنن إيو نتوم زامنون زت أمرات زي كسعبوميو بسمي أجانن تخوصو بحدش لسان كزاربو آتمان كحزو إيو زقتل انت ستيخا كتو أي كقدو منيو أداو ما بحومات كنبرو نساتومون كحاويو يوم ويثانا يس كريستوس مستزاربوم ناب سمايات عرقه أبيمان أملاخون تقمته نساتهم دما وزيهم كله سبخو قويتا مساعداتهم يقبر نتقالون بزسني وتأمر يزنعو النبري تسمع إذن زلاتو يسمع بلا قويتا ندك مزامرتو عبد القدس وانجيل معرف 10 قصر 10 قويتا مساعداتهم يعيي نتقال كا بزسني وتأمر يصنعو نبره سلقالات እግዚአብሔር استمسكنا يهون انز اغزي يرد ويصن بقال زيتلو اتي قال እግዚአብሔርዩ اتخسبكو زتنغروم قال እግዚአብሔርዩ በአፍ ቅዱሳት አንስቲ በአፍ አቦታትና ሐዋርያት ዝረብ ኮሎ ለከኔ አምላክ ቃል መሆን ግን ጎይታ نتي قال بزسنيو تأمر يصنعو نبره قويتا
مسأتهم يعي نخلهم قدسان እግዚአብሔር كبلهم كله نإياسو صنع تبع أبتخدو زبلة كله أنا مساخة أمه أي تفرح أي تشبر أبتخدو كله أنا مساخة سلازي እግዚአብሔር مسأتهم يعي እግዚአብሔር مسأتهم كم زلخا بمنتعي زقلصلهم بتأمرات يقلصلهم ቅዱሳት አንስቲ አግሄን ከኸዳ ኸለዋ ጎይታ مسأتن كم زلو حسابن كم تقبللن بخمين فليتن ملأخ لئه نتخبد امني قمتيلو نتي تسأل كريستوس تدليا الله نعنا رأيو نسو أبزي يلن كم تزبلو تنسي سلمنتاي نتهياو مسموثان تدليو كيدامو ندك مزامرتو كم تزبلو تنسيو إلكن نقرأهم قويتا مسأتهم يعي نتقالكا بزسني وتأمر يصنعو نبري أوريد زفترات نبونا أبراهام معرف 15 قبل خلو أوريد زفترات معرف 15 قصر حدا دحرز نجار زيك على الزابير برأي كمزيلو ناب أبراهام أبراهام أي تفرح والتخا أني عسبها خا بزح سلقالات الزعير استمسكن والتخا أني عسبها خا بزح سلازي قويتا مسأتهم يعي قويتا مسأتهم يعي قويتا كاب هزبو نقح سمون أي فلني سلازي أنا والتخا عسبها بزح እግዚአብሔር ዋልቱ ከሆን እግዚአብሔር ብዙሕ ዓስቢ ክህቦ እንተኾይኑ ግን አቦና አብርሃም ክገብሮ ዘለዎ ነገር ነይሩ መልአኽ እግዚአብሔር ክረአየለን እቲ እምኒ ክግምጠል ካብ ጎይታ ድምፂ ክሰምዓ ንደቀ መዛሙርቱ ብስራት ትንሣኤ ክነግራ ክኽእላ እንተ ደኣ ኮይነን አንግሄን ክግስግሳ ኣብቲ ጸልማት ኣብቲ ዘፍርሕ እዋን አንግሄን ክግስግሳ ነይርወን ለዚ ነቦራ አብርሃም አነ ዋልታኻኤ ዓስብኻ ብዙሕ እዩ ኣብ ምዕራፍ 17 ኣብ ቁፅሪ 1 አብርሃም ወዲ 99 ዓመት ምስ ኮነ እግዚአብሔር ብራእይ ተራእዮ አነ ትኹሉ ዝኽእል ኣምላኽ እየ ኣብ ቅድመይ ተመላለስ ፍጹም ከኣ ኩን ስለ ቃላቱ እግዚአብሔር ዝተመስገነ ይኹን ጎይታ مسأتهم يعي نبونا أبراهام تايلو نيرو معرف 15 أنا والتخاء عسبخاء بزحي معرف 17 تخاء أنا أدخل زخيل إجزابير أملاخي تقدميتي نجزابير بجرمو نجزابير بأملخاتو نجزابير بمحرتو نجزابير بفقرو نجزابير بتبجاونتو نجزابير بفردو مفلاتي أنا أدخل زخيل إجزابير أملاكه مسبولن تايلو مساي تمالالس فزوم كأكون أبونا إبراهيم كاب إجزابير نزم الأختي إذا تقبلي أبت أبساز بزحو تحتيات بزحو أبت خحدات بزحو حزبتات كنبر كله أب مدري سدت كم وانا كوينو ينبر نبري نتا إجزابير زهاناسيا هاجر يصبس لزنبرة كم سدتنيان غشان كوينو ينبر نبرة أنا أتزقل زخيل إجزابير أملاكا مساي تمالالس فزوم كأكون سلازي إجزابير مسبنا إبراهيم كم تزول قال كم مالالس تخينو إجزابير كل زخيل أملاك مخانو كأمن مس إجزابير كم مالالس بكل ما قد إجزابير كأفزم خون سلازي قويتا مسأتهم يعي نتقال كأ بزسني وتأمر يصنعو نبري إنزا إجزي يرد ويسأن بقال زيتل سلازي إجزابير حجون كل جزي مسانا كم زخون قال أتيلنا إيو إجزابير كل جزي عبقد مهزبو إيو عب تنبيه إسياس معرف 55
ንእግዚአብሔር በትዝርከበሉ ጊዜ ድለይዎ ቀረባ ኸለውን ጸውዕዎ ንእግዚአብሔር በትዝደለየሉ ጊዜ በትዝርከበሉ ጊዜ ድለይዎ ቀረባ ኸለውን ጸውዕዎ መብዛሕትና ምስ ጨነቐና ምስ ሸገረና ኢና ኣምላኽ ኣምላኽ ንብል እቶም ናይ እግዚኣብሔር ሰባት ግን ከምቲ ቃል እግዚኣብሔር ኢልዎ ዘሎ ዝተሓጐሰ እንተሎ ይዘምር ዝጸበቦ እንተሎ ይጸሊ ናይ ደቂ ኣምላኽ ስራሕ እዚ ክጸበና ኸሎ ብጸሎት ናብ ኣምላኽ ክርህወና ክጥዕመና ኸሎ ብምስጋና ናብ ኣምላኽ ካብ ዝወፃእ ግን ስለዚ ንእግዚአብሔር በቲ ዝርከበሉ ጊዜ ድለይዎ ቀረባ ኸለውን ጸውዕዎ ረሲእ መገዱ ዓመፀኛ ኸዓ ሓሳቡ ይሕደግ ናብ እግዚአብሔር ይመለስ ንስኹም ሕረዩ ኣዝዩ ይቕረ ይብል እሞ ናብ ኣምላኽናውን ይመለስ ስለዚ ጎይታ ምስኣቶም ይዓይ ብዘሰንዮ ተኣምር ከዓ ነቲ ቃል ከዓ ብዘሰንዮ ተኣምር የጽንዖ ነበረ ኣቦታትና ሐዋርያት ናብ ቤት መቅደስ ከኣትዉ ኸለዉ ጴጥሮስን ሲላስን እቲ 40 ዓመት ተደኒሱ ዝነበረ እንታይ ይብል ነይሩ እዚኦም ምሳንቲም ክተኽብሎ ይኽእል እዮም ኢሉ ይሓስብ ነይሩ ስለዚ እንታይ ኢልዎ ጴጥሮስ ናባና ኣተኲርካ ጠምት ኢልዎ ስለዚ ናባና ተኲርካ ጠምት ምስ በሎ እንታይ ሓሲቡ ገለ ሳንቲም ምጽዋት ክምጽኡ ትልዕዮም ኢሉ ጴጥሮስ ሓሳቡ ስለ ዝፈለጠ እንታይ ኢልዎ ወርቅን ብሩርን የብልናን ካብቲ ዘለና ግን ክንበካ ብስም ኢየሱስ ክርስቶስ ናዝራዊ ኣብ መስቀል ተሰቕለ ተንስእ ኢሉ ጎይታ ምስኣቶም ይዓይ ነቲ ቃል ከዓ ብዘሰንዮ ተኣምር የጽንዖ ነበር ስለዚ ሕጂ እውን እግዚአብሔር ዝለመናዮ ክህበና ዝሓሰብናዮ ክቐንዓና ጾርና ክቐለልና ኣበሳና ክድምስሰልና ብሓቂ ብቕንዕና ናብ እግዚአብሔር ምምጻእ ጥራይ ካባና ዝደልዮ ነገር የለን ወለድና ኣሰሮ ምጥለል እንታይ ይብሉ ንእግዚአብሔር ላም ንሃቦ ኢሎም ኣየነይቲ ላም እዚኣ ዳዕባራ እንድያ ዓቢራ እንተበለናኸ እግዚአብሔር ንስኻ ተዕብር ንስኻ ተህጥር ንበሉ ክብሪ ምስጋና ንዝኽሪ ስሙ ይኹን ስለዚ እግዚአብሔር ሓንቲ ነፍሲ እኳ ክትጠፍእ ኣይፈቶን እየ እግዚአብሔር ሓንቲ ነፍሲ ክትጠፍእ ኣይፈቶን እየ ስለዚ እግዚአብሔር እቶም ኃጢአተኛታት ምእንቲ ክምለሱ ይዕገሳ ኣለኹ እዩ ነቲ ረሲእ ዝኾነ ህዝቢ ብሓሳብ ልቡ ዝመላለስ ህዝቢ ንምቕባል ኩሉ ግዜ የዳወይ ምስ ተዘርግሐ እየን ኢሉ ከምቲ ቃሉ ሕጂ እውን ምሳና ኣሎ ንሕና ምስኡ ምህላውና ዘይምህላውና ግን ከነረጋገጽ ግባአና ኣቦና አብርሃም ኣረጋጊጽዎ እዩ እንታይ ገይሩ እግዚአብሔር እንታይ ኢልዎ ኣነ እቲ ኩሉ ዝኽእል እግዚአብሔር ኣምላኽካ እየ ምሳይ ተመላለስ ፍጹም ከዓ ኹኒ እተን ቅዱሳት ኣንስቲ እንታይ ኣንገረን ኣንጊሄን ገስጊሰን ከይደን ቅድሚ ሐዋርያት ንጎይታ ሪአንኦ ቅድሚ ኩሉ ሰብ ድምፂ ጎይታ ሰሚዐን ቅድሚ ኩሉ ንጎይታ ሒዘን ኣምሊኸን ሰጊዶን ኣሉ ካብ ጎይታ መልእኽቲ ተዋሂበን ንደቀ መዛሙርተይ ብስራት ትንሣኤ ጎይታኹም ተንስኡ ኢልኩም ንገርኦም ኢለን እዚ ፍቓድ ተዋሂበን እሞ ሕጂ እውን ሎሚ ኣብ ቤቱ ኣብ ኣጸዱ እንተገስጊስና ንግሆ ተሲእና ካብ መደቀሲና ብጸሎት ዘረባና ምስኡ እንተኾይኑ ውዒልና ክንድቅስ ኮለና ስለቲ ዝተገብረልና ብሓቂ እንተመስጊናዮ ሕጂ እውን እግዚአብሔር ኣብ ማእኸልና ከም ዘሎ ስለ ቃላቱ ስለ ጽድቅና ዘይኮነ ስለ ግብርና ዘይኮነ ስለ ቃላቱ ክብል ሕጂ እውን እግዚአብሔር ኣብ ማእኸልና ኣሎ ከመይ እግዚአብሔር ምሳና እንደዘይነብር እግዚአብሔር ምሳና እንደዘይነብር እዚ ዝሓለፈ 2-3 ናይ መቕዘፍቲ ዓመታት ኣንበይ መሓለፍናየን እግዚአብሔር ብምሕረቱ ስለ ዝጠመተና መዓቱ ስለ ዘቑረረልና ምሕረቱ ስለ ዘውረደና ግን እንሆ ካብ ዝጸበበ ናብ ዝገፈሐለና ሕጂ እውን ነቶም ኣብ ጸልማት ዘለዉ ኩሎም ናብ ራህዋ ነቶም ኣብ ቤት ማእሰርቲ ዘለዉ ምውፃሓራ ነቶም ኣብ ጥሜትን መከራን ዘለዉ ጽጋብ ነቶም ኣብ ተስፋ ምቑራጽ ዘለዉ ተስፋ ነቶም ኣብ ኃጢአት ዘለና ንስሓ ክበና ናይ እግዚአብሔር ቅዱስ ፍቓድ ይኹነልና ጽኒልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን በስመ አብ ወወልድ ወመንፈስ ቅዱስ
ወመንፈስ ቅዱስ ምስጋና ይኹንኦ መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ ድኅነት ሥጋ ነፍስ በጃ ኩሉ ዓለም መስዋዕት ድኅነትና መስዋዕት ድኅነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጐይታ ጐይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕኻ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ትንሣኤከ ነዞም ዝኣመና ትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና
برهانك فنولنا أبلغلنا برهانك فنولنا أبلغلنا بتنسايخا نزم زعمنا بتنسايخا نزم زعمنا برهانك فنولنا أبلغلنا برهانك فنولنا أبلغلنا برهانك فنولنا أبلغلنا برهانك فنولنا أبلغلنا بتنسايخا نزم زعمنا بتنسايخا نزم زعمنا برهانك فنولنا أبلغلنا برهانك فنولنا أبلغلنا برهانك فنولنا أبلغلنا برهانك فنولنا أبلغلنا እግዚአብሔር ጸሎት ሰሚዑ ዝምልስ ንብዓት ዓይነቴ ዝደርስ ንሕዙን ልቢ ዝሕምስ ምዃን ንነፍሰይ ጥዒማቶ ኣፋ ኸፊታ መስኪናቶ እግዚአብሔር ጸሎት ሰሚዑ ዝምልስ نبعات عينتي زدرس نحزن لبي زهوس مخان نفسي كلماتو عفا خفيتا مسكيناتو እግዚአብሔር ጸሎት ሰሚዑ ዝምልስ ንብዓት ዓይነቴ ዝደርስ ንሕዙን ልቢ ዝሕብስ ምዃኑ ነፍሰይ ጥዒማቶ ኣፋ ኸፊታ መስኪናቶ ነፍሰይ ናብ ኣምላኽ የማዕዋ ኣዳወይ የደናባኻ ካብ ምቕማተይ ተንሲኤ ኣብ ቅድሜኻ ተደፊኤ ኣምላኺኻ እሞ يملخك نفسي خامو ينقسك نفسي نبعك يمعقبا أدوي يدغلنا بخا كمبق ما تتنسي أبكن يخاتدفي أملاخي خامو يملخك نفسي خامو ينقسك نفسي نبعك يمعقبا أدوي يدغلنا بخا كمبق ما تتنسي أبكن يخاتدفي أملاخي خامو يملخك نفسي خامو ينقسك زمارينا زماري ملاخت تقبلك تقبلنا بزماري ملاخت تحقوسك እግዚአብሔር አምላኽና بزمارينا تحقوسلنا نحن عندك أنان أبزخون أوان أبزخون كنتات قدوس እግዚአብሔር أملاخنا أبغوسنا بمزمور كان مسكنك تخبدنا تجنقنا دما بأمنت بصلوت كنقربك أمنت وسخنا دقنا وداتهم أولدهم بارخلنا نعاخا زخونو قبرلنا أبقب نقار أبصحلنا تماهيروم نعاخا زقلقلو زقلقلا قبرلنا كاب كله فتنا حلولنا
ካብዛ ወሳዲት ዓለም እግዚአብሔር አምላኽና ስኻ ጽላል ካውድቀሎም ዝቐርብዎም ዝቐርብኦን እግዚአብሔር አምላኽና ኩሎም ንዓኻ ዝፈርሑ ንዓኻ ዝፈርሓ ግበረሎም ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ዝንሪኦን ሰምዖ ዘለና መዓት ሽግር መከራ ውግእን ወረ ውግእን ድማ ቁረልና ያኽለኩም በለና ሕሙማን ፈውሰልና ሕዙናና ጻናና አልና ጠሚዮም ጸሚኦም ዘለው ንስአልና ብስጋብ ነፍሲ ተኣስሩ ፍትሓልና ፋሕ ዝበለ ኣክበልና ወፊሮም ዘለው ድሓን እትወልና ገሾም ዘለው ድማ ድሓን መለሰልና أود عمتنا بارخلنا قدسلنا كموت قبرنا بياو قبري كاب قبر حتياتنا قبر صدق إن تنسألو تنسأي قبرلنا أب عالم كل دم سلام زقوة جلو بعال قبرلنا كبدينا قدس رنجل مريم بركات رديت كفلنا بيد ملاك تخلونا نفس قدوس أبونا أنتونيوس دمانا نفس عرفتها بلنا أبي ما كاق أمت ألنا صلاتهم بركاتهم رديتهم أي فلا دم مسانا يكون قدوس إجابي رمنخنا أنا دم بزي أبو بزي ما راح يتحلقنا بغنعنا بنسألنا بحق زمر حبو هبنا تمرحت دم قبرنا سمايات نبربونا سمكاي قدس من قصخات مصاف أركام تاب سمايكم دم مدري على تنجرانا لما هبنا احنا نزبدلنا بدلهم كم زحرقنا لهم بدلنا نوسانا كفار احنا نمبر فتنا يتتونا من قصن كبرين نزل عالمنا تكاين ما امين عزت يا مريم بناي قدس جبريل ملا سلام تا سلام لك الله وخلنا خدمك بسقاخون دنقلي خاد جابير صبات قويتا سراوي سلام لك الله اسغي كاب ان سبرختي خيف ركرسكم برهم تسك يا بهير مساخي وفست الدسبلك حتياتنا خسرنا نفت ودغيس كرسس من تانا محرت لمن الامين يفتح ويشرك جنام لك المدان كرسس كانك كان سريت يدم زاسي ابسول لبركشات برهان انتم اوي كانت اوي ديقونات رون سارغو صنات ببسمكم كن فتانون صاني رسين كلوان سمات زيو مهارن كرسس مال عصت تخلت زحلف محرنا بزمس حلونا بأفن منفس قدس بنت اجزتنا مريم هذا كرسس مال عصر تخلت بنت اجزتنا مريم كرسس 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 بنت اجزتنا مريم هذا كرسس بنت اجزتنا مريم كرسس بنت اجزتنا مريم كرسس بنت اجزتنا مريم هذا كرسس بنت اجزتنا مريم كرسس بنت اجزتنا مريم هذا كرسس سجى قويتنا إيس كرسسن فرجع به ربون حبرت منفس قدسن قبل علين قبل على كلكم من عصفن دربن كويني ورد سلا كله إجابير مسجانا يبصحيو إجابير يقبل له Amen.